ኣብተፈላለየ ቦታ ኮንኩም ነዚ ቻነል ትከታተሉ ሰላምታ ይብፃሕኩም እናበልኩ ንሎም መዓልቲ ድማ ከምቲ ልሙድ ናይ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም ኣብ ፋንዳሜንታል ንድመፅ ዘሎ ሰሙን ገለገለ ናይ ቶም ፌደራል ሪዘርቭ ናይ በዓል ጀረሚ ፓወል ከምኡውን ናይ ዓዲ እንግሊዝ ዘረባታት ኣሎ ተስቲፋይ ዝገብርዎ ማለት እዩ ንሱ ቁሩብ ኣብ ማርኬት ገለገለ ቮሊም ክሬት ክገብር ይኽእል እዩ ብዓብዩ ግን እቲ ኣብ ሚድል ኢስት ተኸሲቱ ዘሎ ኩናት ነዚ ፎሬክስ ማርኬት ብሓፈሻ ነዚ ፋይናንሻል ወርልድ ገለ ቅርፂ ከትሕዞ ዝኽእል እዩ ማለት እዩ ኩልና በብዘለናዮ ንዕኡ ምክትታል ከድልየና እዩ ማለት እዩ ብፍላይ ድማ ሎም መዓልቲ ከምዚ ንሰምዖ ዘለና ናይ ዩኤስ ኣብ ኢራን ዝገብርዎ ዘለው ደብዳብ ማለት እዩ ፅባሕ ኣብ ዝመፅእ ዘሎ ብሓፈሻ ብዝመፅእ ዘሎ ሰሙን ዓለም እንታይ ዓይነት ሪኣክሽን ክትገብረላ ወይ እንታይ ዓይነት ግብረ መልሲ ክትህበልያ ኩሉ ዝከታተሎ ወይ ዝፅበዮ ዘሎ እዩ ማለት እዩ ስለዚ ብዙሕ ዘይርጉእነት ሃዋህው ዘሎ ብዙሕ ጥንቃቐ ድማ ብኡ መሰረት ከድልየና እዩ ማለት እዩ ኣብ ቴክኒካል እንድሕር መፂና ድማ ክሊርሊ ከም ዝንሪኦ ዘለና ዶላር እዚ ዝሓለፈ ሰሙን ዳርጋ ሰሙን ሙሉእ ኣብ ናይ ኮንሳሊዴሽን ወይ ሳይድ ዌይስ ሙቭ እዩ ቀኒዩ ዘሎ ማለት እዩ ሎም መዓልቲ ግን ደፍነትሊ ገለ ሙቭ ክመፅእ እዩ ማለት እዩ ምስቲ ተኸሲቱ ዘሎ ወጥሪ ስለዚ 98.8 ናይዚ ኤርያ ዝብሬክ ኣውት ናይ ዲኤክስዋይ ቡሊሽ ዶላር ክህበና እዩ ዝመፅእ ዘሎ ሰሙን ማለት እዩ ኦቨርኦል ዶላር ቡሊሽ ናይ ምዃን ተኽእሎ ድማ ክህልዎ እዩ ማለት እዩ ምስቲ ጂኦ ፖለቲክስ ዝተኣሳሰር ብካልኣይ መንገዲ ድማ ፕራይስ ነዚ 98.5 ነዚ ኤርያ ዝብሬክ እንድሕር ገይርዎ ድማ ሴል ኦፍ ክሳብ 97.6 ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት እዩ ስለዚ ምስቲ ጂኦ ፖለቲክስ ኣተሓሒዝና ዶላር ኢንዴክስ ከምዚኣ ጌርና ማርክ ጌርና ክንፅበያ ኢና ማለት እዩ ቀፂልና ንሪኦ ኣሰት ጂዩ ወይ ድማ ጂቢፒኤስዲ እዩ ጂቢፒኤስዲ እንድሕር ሪእናዮ እቲ ናይ ነዊሕ ግዜ ዝነበረ ቡሊሽ ሞመንተም ናቱ ዳርጋ እንዳወደአ እዩ ዝኸይድ ዘሎ ማለት እዩ ስለዚ ፕራይስ ሕጂ ድማ ኣብዚ እንድሕር ሪእናዮ ሙሉእ ብሙሉእ ፕራይስ ዳውን ትረንድ ፎርም ይገብረልና ኣሎ ማለት እዩ 1.3477 ናይዚ ስትራክቸር እዚ ብሬክ ገይርዎ ዘሎ ማለት እዩ ናይዚ ኤርያ እዚ ሪትሬስ ገብረልና ካብዚ ድማ ሴል ኦፍ ትደዳውን ክንፅበይና ማለት እዩ ብዝኾነ መንገዲ ግን እዚ ማርኬት እዚ 1.3477 ነዚ ስትራክቸር እዚ ማለት እዩ ብሬክ ገይሩ ብናይ 4 ኣዋር ታይም ፍሬም ኣባብ እንድሕር ዓፅዩ ግን ኦል ደ ዌይ ክሳብ ኣብዚ ናይ ምውፃእ ተኽእሎ ክህልወና እዩ ማለት ስለዚ ጂቢፒኤስ እውን ኣብ ኣዝዩ ብሉፅ ዝኾነ ማርኬት ስትራክቸር እያ ዘላ ማለት እዩ ሴል ወይ ዳውን ትረንድ እንድሕር ብዘለዎ ኮንቲኔሽን መፅኡ ድማ ናብ 1.3171 እዚኣ ስትራክቸር እዚኣ ከምዛ ትሪእዋ ዘሎም ክሳብ ኣብዚ ናይ ምውራድ ተኽእሎ ክህልወና እዩ ማለት ስለዚ ሴል ኣብ ዝመፀሉ ኦል ደ ዌይ ክሳብ 1.3171 ታርጌት ክንገብር ንኽእል ኢና ቀፂልና ንሪኦ ኣሰት ጂቢፒ ጂፒዋይ እዩ ጂጀይ ሙሉእ ብሙሉእ ማርኬት ኣዝዩ ሄልዝ ዝኾነ ፑልባክ እናገበረ ፕራይስ ኦል ደ ዌይ ኢት ኢዝ ኣፕ ትረንድ ሕጂ ድማ 196.8 ናይዚ ስትራክቸር ዝሆልድ ገይርዎ ዘሎ ብሬክ ክሳብ ዘይገበረልና ዊ ሜይ ሲ ማርኬት ሪቨርሳል ናብ 195 ኤርያ ማለት እዩ ናይዚ ኤርያ እዚ ቢሪሽ ኮንፈርሜሽን ካንድል እንድሕር ሂብና ኣብዚ ኤርያ እዚ ስቶፕ ሎስ ናና ኣባብ ጌርና ክሳብ ኣብዚ ሾርት ፖዚሽን ክንርኢና ማለት እዩ በንፃሩ በዚ ቡሊሽ ኮንትሮል ዘለዎ 196.8 ናይ ስትራክቸር እዚ ማለት እዩ ብሬክ እንድሕር ገይሩ ግን ኦል ደ ዌይ ናብ 2000 ክድይብ እያ ማለት እዩ ስለዚ ስቶፕ ሎስ ቢለው ጌርኩም ንነዊሕ ክሳብ 2000 ኤርያ ክሳብ 199 ኦልሞስት 2200 ማለት እዩ ክሳብ ኣብዚ 200 ናይ ምድያብ ተኽእሎ ክህልዋ እዩ ሶ ጂጀይ እውን ኣብ ኣዝዩ ብሉፅ ዝኾነ ማርኬት ስትራክቸር እያ ፎርም ኮይናትልና ዘላ ራእይዋ ከም ንሪኣ ዘለና 196.8 ብሬካት ትገብረሉ ኦል ደ ዌይ ቡሊሽ ማርኬት ክንሕዝ ኢና ማለት እዩ ኦኬ ቀፂልና ንሪኦ ዩሮ ዩኤስዲ እውን ኤግዛክትሊ ከምቲ ናይ ጂቢፒ ዩኤስዲ ማርኬት ድሕር ናይ ነዊሕ ቡሊሽ ሙቭ ኣብዚ እንድሕር ሪእናዮ ፕራይስና ኦልሬዲ ሚቲጌት ገይርልና ኣሎ ሕጂ ድማ ስሎውሊ ዳውን ትረንድ ፎርሜሽን ኢና ንርኢ ዘለና ማለት እዩ ሶ ብዝኾነ መንገዲ እዚ ማርኬት እዚ 1.15
50 እዚ ኤሪያ ማለት እዩ ናይዚ ብሬክ ኣውት ክሳብ ዘርአና ብዝኾነ መንገዲ ባይ ፖዚሽን ከይንርኢ ፕራይስ ንእሽተይ ፑሽ ናብዚ ኤሪያ እዚ ወይ ናብዚ 1.1542 ናብ ንረኽበሉ ግን ሴል ፖዚሽን ናይ ምምፃእ ተኽእሎ ክህልወይ ኦል ደ ወይ ድማ ማርኬትና ናብ 1350 ክሳብ ኣብዚ ኤሪያ እዚ ማለት እዩ ናይ ምውራድ ተኽእሎ ክህልዎ ናይስ ብጣዕሚ ብልፅቲ ኣብ ኣዝዩ ኣገዳሲ ዝኾነ ማርኬት ስትራክቸር ዘላ ኣሰት እያ ድማ ዩሮ ዩኤስዲ ከምዚኣ ጌርና ማርክ ብምግባር ድመፅ ዘሎ ሰሙን ክንከታተላ ንኽእል ኢና ቀፂልና ንሪኦ ጎልድ ዋላ እኮ እቲ ናይ ሚድል ኢስት ዝነበረ ላስት ዊክ ቴንሽንስ ብፖዘቲቭ ክፀልዎ እናተገብአ እንከሎ ግን ከም ዝሪኦ ዘለና ዝኾነ ቡሊሽ ሞመንተም ካንድል ኣይሃበናን ሆል ዊክ ሙሉእ ሰሙን ኣብ ናይ ቢሪሽ ሙቭ ይቀኒ ማለት እዩ ከም ዝሪኦ ዘለና እጂ ድማ ፕራይስ ሙሉእ ብሙሉእ እቲ ፕሪቪየስ ዝነበረ ሎው ሚቲጌት ገይርዎ ኣሎ ኣብቲ መወዳእታ ሰዓታት ናይ ላስት ዊክ ናይ ዓርቢ ድማ እንድሕሪና ኣግረሲቭ ዝኾነ ሞመንተም ባይ ኮንትሮል ንርኢ ኣለና ማለት እዩ ስለዚ እቲ ቀንዲ በዚ ናይ ሎማዓንቲ ጋጢሙ ዘሎ ኩናት ወይቲ ቴንሽን ተፀላዊ ዝኸውን ጎልድ ማለት እዩ በዚ ሕጂ ቴክኒካል ፎርም ገይርልና ዘሎ ድማ 3358 ናይዚ ኤሪያ ዝንእሽተይ ፑልባክ እንድሕር ረኺብና ፕራይስ it may continue bullish move ክሳብ 3444 ክሳብ ኣብዚ ኤሪያ ናይ ምውፃእ ተኽእሎ ክህልወይ ማለት እዩ በንፃሩ ግን እዚ ማርኬት እዚ 3340 ኤሪያ ነዚ ስትራክቸር እዚ ማለት እየ ብሬክ እንድሕር ገይሩ ግን it may continue sell off to the down ስለዚ ብኸመይ መንገዲ ክፀልዎ እዩ ኦፍ ኮርስ ኩሉ ግዜ ጎልድ ሰርቴን ዘይኮነ ኤንቫይሮንመንት ኣብ ዝመፀሉ ቡሊሽ እዩ ዝኸይድ ኣብዚ ዝሓለፈ ሰሙን ዝረኣናዮ ግን ከምዚ ከምኡ ኣጋጢሞ ዘይፈልጥ ነገር ማለት እዩ ቢሪሽና ክንሪኦ ቀኒና እጂ ግን እዚ ኣብዚ ፎርም ገይርልና ዘሎ ብሉፅ ዝኾነ ሞመንተም ካንድል ሓደ ሲግናል ሂብና ኣሎ ፕራይስ ሙሉእ ብሙሉእ ባየርስ ኮንትሮል ገይሮሞ ከም ዘለዉ ማለት እዩ ስለዚ 3358 ክሳብ 3360 ኤሪያ ማለት እዩ ናይዚኣ ስትራክቸር እዚኣ ፑልባክ ምስ ረኸብና ካብዚ ባይ ፖዚሽን ክንሕዝ ኢና ኦል ደ ወይ ቱ ደ ኣፕ ቨሪ ናይስ ቨሪ ኒት ቨሪ ክሊር ዝኾነት ሰታፕ እያ ፎርም ገይራትልና ዘላ ጎልድ ኣብ መወዳእታ ንሪኦ ቢትኮይን ድማ ከምዚ ንሪኦ ዘለና ኣዝዩ ብሉፅ ዝኾነ ዳውን ትረንድ ፎርም እናገበረ ማርኬት ዝኸይድ ዘሎ ሕጂ ድማ ከም ናህና ለቨል ወይ ናህና ኪ ፖይንት 104 ኤሪያ ማለት እዩ 104 ብሬክ ሳብ ዘይረኣና ብዝኾነ መንገዲ ቢትኮይን ባይ ዝበሃል ከይንሪኦ ናይ 104 ብሬክ ኣውት ግን እዚ ማርኬት እዚ ኦል ደ ወይ ሪቨርሳል ፖዚሽን ከርእየና ይኽእል እዩ ማለት እዩ ስለዚ 104 ብሬክ ክሳብ ዘይገበረ ባይ ዝበሃል ከይንኣቱ ኣብ ቢትኮይን በንፃሩ እዚ ማርኬት እዚ ናብ 100.4 ማለት እዩ 400 ኤሪያ ኣብዚ ኤሪያ እዚ ናይ ምውራድ ተኽእሎ ክህልዎ እዩ ኣብዚ እንድሕር ወሪድልና ድማ ሪጀክሽን እንድሕር ረኺብና ካብዚ ሪቨርሳል ክንርኢ ንኽእል ኢና ማለት እዩ ብሓፈሹ ግን ቢትኮይን ፕራይስ it may retrace back ናብዚ ኤሪያ እዚ then it may go down sell off ብሓፈሻ ባይ ንምባል ግን 104 ብሬክ ከይረኣና ብዝኾነ መንገዲ ባይ ፖዚሽን ከይናኣትዋ እቶም ክሪፕቶ ትሬድ ትገብሩ ያ ሶ ሕፀር ዝበለን ኣዝየን ውሕዳትን ፅፉፋትን ሒዘ መፅአ ዘለኹ ነዚ ሰሙን እዚ ጎልድ ከምዚኣ ንሪኣ ቢቲፉል ፅብቕቲ ኣላትና ዩሮ ዩኤስቲ ከምኡ at the same time GBP/JPY GBP/USD እዚኦም ብሉፃት ሰጣብ ኣለዋና እዚ ዝመፅእ ዘሎ ሰሙን ኤክስትራ ኬር ምግባር ወይ ጥንቃቐ ድማ ከድልየናይ ማለት እዩ ምስቲ ናይ ጂኦፖለቲክስ ቀዲምና ክንዛረበሉ ፀናሕና ያ ነዚኦም ጌርና ፕሮፊታብል ዊክ ክትኮነልኩም ድማ ንኩልኩም ይምነ ዝተሰናዩ ብካልእ ቪድዮ ክሳብ ዝምለሰኩም ቻው